ኣብ ምዕራብ ትግራይ ዝርከቡ ዘይሕጋውያን ኣመሓደርትን ወረርትን ሓይልታት ካልኣይ ዙር ድግስ ጄኖሳይድ ንምክያድ ዘንቀደ ሓድሽ ጎስጓስ ጀሚሮም። ካብ ከተማ ሕሞራ 13 ኪሎ ሜትር ርሒቓ ኣብ እትርከብ ስትራቴጂካዊት ወሳኒት ከተማ ሱዳን ጽምዶ ህዝብታት ትግራይን ኤርትራ ሱዳንን እናተኻየደ ውዒሉ። ኣብ ኲናት ሱዳን ኢትዮጵያውያን ዕሱባት ይዋግኡ ከም ዘለዉ ዘመልክት ጸብጻብ ወጺኡ። እዚኦምን ካልኦትን ሒዝና ኣለና። ሰላም፣ ከመይ ትህልዉ ዝኸበርኩም ተኸታተልትና? እዚ መቓልሕ ቲቪ እዩ። ኣብ ዝተፈላለዩ ኩርናዓት ዓለም ኮይንኩም ዜናታትና ትከታተሉ ዘለኹም ክቡራት ተኸታተልትና፣ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኢና ብቐንዲ ቀንዲ ነጥብታት ጀሚርናዮ ዘለና። ናብ ዝርዝሮም ክነስግረኩም፣ ክሳብ መወዳእታ ተኸታተሉና። ሓደገኛ ዝተባህለ ደብዳበ ካብ ምዕራብ ትግራይ ተቓሊዑ ኣሎ። ኣብ ትሕቲ ወረርቲ ሓይልታት ዝርከባ ዞባ ምዕራብ ትግራይ ካልኣይ ዙር ድግስ ጄኖሳይድ ንምክያድ ዘንቀደ ሓድሽ ጎስጓስ ተጀሚሩ ኣሎ። እቲ ብላዕለዎት ኣመራርሓ ብልጽግና በዓል እሸቱ ገመለውን ኮነሬል ደመቀ ዘውዱን ንዝሓለፉ ልዕሊ 5 ዓመታት ድጋፍ መንግስቲ ፌዴራል ብዘይሕጋዊ መንገዲ ብወረራ ዝመሓደር ዘሎ ምዕራብ ትግራይ ኣብ ልዕሊ ሰብ ዓዲ ተጋሩ ገበናት ምጽናት ዓሌት ጄኖሳይድ ከም ዝተፈጸመ ትካላት ተሓለቕቲ ሰብኣዊ መሰላት ኣረጋጊጸንኦ እየን። ኣብዚ ሕዚ እዋን ተመዛበልቲ ስደተኛታት ምዕራብ ትግራይ ናብ መረበቶም ውሑስ ብዝኾነ መንገዲ ንክምለሱ እቲ ዘይሕጋዊ ምምሕዳር ክፈርስ መንግስቲ ወሲኑ ይንቀሳቐስ ከም ዘሎ ኣማኻሪ ቀዳማይ ሚኒስትር ኣይተ ጌታቸው ረዳ ኣብ ዝሓለፈ ሰሙን ኣብ ዝገለጸሉ እዋን ካብቶም ወረርቲ ሓይልታት ዘይተገመተ ሓደገኛ ደብዳቤ ሸሊኹ ወጺኡ ኣሎ። እቲ ካብ ቤት ጽሕፈት ወልቃይት ጸገዴ ኣስመላሽ ኮሚቴ ዝወጸ ደብዳቤ ኣብ ልዕሊ ተጋሩ ብጅምላ ገበነኛታት ኢሉ ዝጸውዐ ኮይኑ፣ ብገበን ምጽናት ዓሌት ኣምሓራ ንክኽሰሱን ኩለን ኣብያተ ጽሕፈታት መንግስቲ እቲ ምምሕዳር ክኸሳ ዝብል ትእዛዝ ከም ዝሓዘ እዩ ተሰሚዑ ዘሎ። እቲ ደብዳቤ ዘመልክቶ፣ ምምሕዳር ኣምሓራ ኣብ ልዕሊ ተጋሩ ብገበን ክትከሱ ኣለኩም ይብል። ተጋሩ ነበርቲ ወልቃይት ጸገዴ ብኣምሓራዊ መንነትና ቅድሚ ሕዚ የሸማቕቑና፣ ይጸርፉና፣ የሳድዱና ነይሮም። ስለዚ ብሄርና ኣጥቂዖምና ኢልና ክንከሶም ክብል እዩ እቲ ካብ ቤት ጽሕፈት ኣስመላሽ ኮሚቴ ዝወጸ ደብዳቤ ካልእ ወፍሪ ጄኖሳይድ ኣብ ልዕሊ ትግራይ ንኽካየድ መደብ ተታሒዙ ከም ዘሎ ኣመልኪቱ ዘሎ። እቲ ደብዳቤ ብኣካቢ ኮሚቴ ኣስመላሽ ምምሕዳር ከተማ ሞሎ ዝተባህለ ኣቶ ሃብታሙ ተክልዬ ዝተባህለ ውልቀ ሰብ ተፈሪሙ ዝተለኣኸ ደብዳበ ጻውዒት ጄኖሳይድ ኣብ ልዕሊ ተጋሩ እዩ። እዚ ድማ ተመዛበልትን ኣብ ሱዳን ተሰዲዶም ዝርከቡ ተጋሩን ብመሰረት ስምምዕነት ፕሪቶርያ ናብ መረበቶም ክምለሱ ተስፋታት ኣብ ዘስምዑሉ እዋን ምዃኑ መሰንበዲ ምዕባለ ገይርዎ ኣሎ። መንግስቲ ፌዴራል ነቶም ዘይሕጋውያን ኣመሓደርቲ ኣፍሪሱን ዕጡቓቶም ኣውጺኡን ሰብ ዓዲ ዝኾኑ ብግዴታ መረበቶም ለቒቖም ናብ ውሽጢ ትግራይን ሱዳንን ክመዛበሉን ክስደዱን ዝተገበሩ ወገናት ትግራይ ናብ መረበቶም ንክምለሱ ንጹር ዝኾነ ምንቅስቓስ እንትገብር ኣይረኣይን። ስምምዕነት ፕሪቶርያ ናብ ንቡር ማለት እውን ናብ ቅድሚ ኲናት ዝነበረ ኩነታት ክምለስን ዝኾነ ይኹን ዝህሉ ሕቶ ብመሰረት ሕገ መንግስቲ ክምለስን ዝብል እኳ እንተኾነ፣ መንግስቲ ፌዴራል ዞባ ምዕራብ ትግራይ ኣብ ትሕቲ ቁጽጽሩ ክቕጽል እናሰርሐሉ ዝመጸን ሕዚ እውን ዝተቐየረ ነገር ከም ዘየለ እዩ ዝነቅፍ ዘሎ። ቅድሚ ሰሙን ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስትር ኣይተ ጌታቸው ረዳ ከምኡ እውን ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ናብቲ ዞባ ተጓዒዞም ምስቶም ዘይሕጋውያን ኣመሓደርትን ወረርትን ተራኺቦም ተዘራሪቦም ምምላሶም ይዝከር እዩ። ኣይተ ጌታቸው መንግስቲ ፌዴራል ነቶም ዘይሕጋውያን ኣመሓደርቲ ከፍርሶምን ከውጽኦምን ተመዛበልቲ ንምምላስ ምንቅስቓስ ከም ዝተወሰነ ገሊጹ እዩ። ንሪፖርተር ኣብ ዝሃቦ ሓበሬታ ኣምባሳደር ኤርቪን ማሲንጋ እውን ምምላስ ተመዛበልትን ስደተኛታትን ኣብዚ ዓመት ብመሪሕነት መንግስቲ ፌዴራል ከም ዝጅመር ኣሜሪካ ትኹን ካልኦት ዓለም ለኻውያን ትካላት ድማ ሓገዝ ከም ዝገብራ ገሊጹ እዩ። ይኹን እምበር እዞም ክልተ መልእኽትታት ብወገን ህወሓት ተሪር ተቓውሞ እዩ ኣጋጢምዎም። ህወሓት ኣብ ዝዘርግሖ መግለጺ ተመዛበልቲ ምምላስ ሓላፍነት መንግስቲ ፌዴራል ጥራይ ኣይኮነን፣ ኣነ እውን ክህልወሉ እዩ ዝግባእ ብምባል ተሪር ተቓውሞን ክስን ኣብ ልዕሊ እቲ ኣሜሪካዊ ኣምባሳደር ኣቕሪቡ ምንባሩ ይዝከር። ኣብ ስትራቴጂካዊት ቦታ ካብ ሕሞራ ንኣንፈት ምዕራብ ርሒቓ እትርከብ ሓምዳይት ጽምዶ ህዝብታት ትግራይ፣ ኤርትራን ሱዳንን ተኻይዱ። ፍሉይ መድረኽ ርክብ ህዝብታት ትግራይን ኤርትራን ሱዳንን ኣብቲ ቦታ ከም ዝወዓለ ተሰሚዑ ኣሎ። ኣብቲ ኣብ ሃገረ ሱዳን ከተማ ሓምዳይት ንዝሳለጥ ዘሎ ርክብ ብኣማኢት ዝቑጸሩ ተጋሩን ኤርትራውያንን ሱዳንን ተረኺቦም እዮም። ቅድሚ ምጅማር ስሩዕ መድረኽ ሰላምን ፍቕርን ምሕዝነትን ሰለስቲኦም ህዝብታት ብምግላጽ ተጨባቢጦም ተሓቋቒፎም ኣለዉ። ሓምዳይት ካብ ከተማ ሕሞራ 13 ኪሎ ሜትር ርሒቓ እትርከብ ናይ ሱዳን ከተማ እያ። ካብ ሓምዳይት ቀረባ ርሕቀት ድማ ዶብ ኤርትራ እዩ ዘሎ። ኣብታ ስትራቴጂክ ከተማ እናተኻየደ ዝወዓለ መድረኽ ርክብ ህዝብታት ዝበለጸ ንምጥንኻር ድማ ዕላማ ዝገበረ ከም ዝኾነ እቲ ፍልፍል ዜና ኣመልኪቱ ኣሎ። ማሕበር ተጋሩ ሱዳን ንሲቪል ማሕበራት ሱዳንን ኤርትራን ብምትሕብባር ዘሰናድእዎ ምድላው ጽምዶ ህዝብታት ምዃኑ እዩ ተገሊጹ ዘሎ። ርክብ ሰለስቲኡ ህዝብታት ንምጥንኻር ኣብ ሱዳን ዝተፈላለያ ከተማታት ተመሳሰልቲ መድረኻት ተሳሊጦም እዮም ይብል ካብቲ ከባቢ ዝወጸ ዜና። ሰማእታት እንትንዝክር ስድራ ስውኣት ብንኽእሎ ኩሉ ዓቕሚ ኣብ ምድጋፍ ዝተመስረተ ክኸውን ከም ዝግባእ ፕሬዚደንት ግዝያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ሓቢሮም። እዚ ዝተገልጸ ኣብ ልዕሊ 52 ሄክታር ዝዓርፍ መዘክር ሰማእታት ንምህናጽ ፕሬዚደንት ግዝያዊ ምምሕዳር ሌተናንት ጀነራል ታደሰ ወረደ፣ ኣቦ ወንበር ውድብ ህወሓት ዶክተር ደብረጽዮን ገብረ ሚካኤልን ላዕለዎት ኣዘዝቲ ሰራዊት ትግራይን ኣብ ዝተረኸብሉ ኣብ ከተማ እንትጮ እምነ ኩርናዕ ናይ ምንባር ስነ ስርዓት ኣብ ዝተሳለጠሉ እዋን እዩ። ብሽም ሰማእታት ትግራይ ዝስራሕ ቤተ መዘክር ንህንጸት ወለዶ ክውዕል ይግባእ ዝበሉ እቶም ፕሬዚደንት ወሲኾም ድማ ሰማእታት እንትንዝክር ስድራ ስውኣት ብንኽእሎ ኩሉ ዓቕሚ ኣብ ምድጋፍ ዝተመስረተ ክኸውን ኣለዎ ኢሎም። ወሲኾም ድማ ግዝያዊ ምምሕዳር ትግራይ ኣብ ምኽባር ግዝኣታዊ ሓድነት ትግራይን ምምላስ ተመዛበልትን ቅድሚያ ሂቡ እናሰርሐ ከም ዝርከብ ኣብሪሆም። ኣብ መወዳእታ መልእኽቶም ድማ እቲ ንቡር ተረሲዑ ዘይንቡር ተግባራት ይፍጸሙ ካብ ዘለዉ ጉዳያት ሓደ ዝኾነ ተግባር ግዕዝይና ኣብ ምቅላስ ህዝቢ ከተማ እንትጮ ብፅሒቱ ንክዋፃእ ፃውዒቱ ኣቕሪቦም። ትግራይ ገጢምዋ ዘሎ ናይ ፋይናንስ ፀገም ንምፍታሕ ንመሐከሚ ውጉኣት ሓርበኛታትን ተመዛበልቲ ወገናትን ንምምላስ ካብ ዓብዪ ኮሚቴ ምትእኽኻብ ሃፍቲ ግዝያዊ ምምሕዳር ትግራይ ፃውዒት ቀሪቡ ኣሎ። እዚ ፃውዒት ዝቐረበ ኣብ እዋናዊ ጉዳይ ኣመልኪቱ ካብ ዓብዪ ኮሚቴ ምትእኽኻብ ሃፍቲ ግዝያዊ ምምሕዳር ትግራይ ኣብ ዝተዋሃበ መግለፂ እዩ። እቲ ዝተጀመረ ወፍሪ ኣብ ትግራይን ተጋሩን ኣጋጢሙ ዘሎ ሕፅረት ቁጠባ ንምፍታሕ፣ ዳግመ ህንፀት ሕውየት ትግራይ ንምጥንኻር፣ ኮታስ ፅባሕ ፅንተታዊ ኲናት ንትግራይ ቆሪኑ ሒዝዋ ዘሎ ሕፅረት ፋይናንስ ብዘቤታዊ ምትሕብባር ፍታሕ ንምንዳይ ዝዓለመ እዩ። ኣብቲ ብግዝያዊ ምምሕዳር ትግራይ ተማእኺሉ ዝሳለጥ ዘሎ ምትእኽኻብ ሃፍቲ ስለ ትግራይን ተጋሩን ዝግደስ ዝኾነ ኣካል ይኹን ውዳበ ክንዲ ዝሃለወ ኣፈላላይ ይሃልዎ ትግራይ ኣጋጢምዋ ንዘሎ ብሄራዊ ፀገም ንምፍታሕ ኣፈላላዩ ገዲፉ ብዘይ ትግራይ ካልእ ዓዲ ስለ ዘይብልናን ዘይትህልወናን ይምልከተኒ እዩ ዝብል ዝኾነ ይኹን ኣካል ዓርሰ ምርኮሳ ዝተረጋገፀ ዓዲ ጋህዲ ንምግባርን ወድዓዊ ፀገም ፋይናንስ ትግራይ ንምፍታሕን ግድኡ ከበርክት ይግባእ ኢሉ። ኣብ ውሽጢ ዓድን ወፃእን ዝርከብ ህዝቢ ብፍላይ ድማ ዲያስፖራ ተጋሩን ፈተውቲ ተጋሩን ንምፍታሕ ዝብል ኣምር ጌርኩም ኣብቲ ወፍሪ ምትእኽኻብ ብስጡም ሓድነት ክትረቡን ቤዛ ህዝብን ዓድን ግንባር ቀደም ኮንኩም ክታምኩም ክተንብሩ ንፅውዕ ክብል ሓቢሩ እዩ። ብሓፈሻ እታ ኣብ ከቢድ ሕፅረት ፋይናንስ ወዲቓ ዘላ ዓዲ ንምቕናዕ ንስለ ዓድን ህዝብን ክብሉ መጉዳእቲ ዝበፅሖም ሓርበኛታት ንምሕካም፣ ተመዛበልቲ ወገናት ንምምላስ፣ ደቂ ትግራይን ፈተውትን ወሳኒ ስለ ዝኾነ ኣብዚ ሰናይ ተግባር ዓሲልና ንሕብረት ፀገምና ነቃልል ክብል መልእኽቶም ኣመሓላሊፉ ኣሎ። ኣብ ኲናት ሱዳንን ኢትዮጵያን ዕሱባት ወታደራት ይዋግኡ ከም ዘለዉ ተገሊጹ። ኲናት ሱዳን ካብ ኢትዮጵያ ሓዊሱ ካብ ዝተፈላለያ ሃገራት ዝወፁ ዕሱባት ወታደራት ኣብ ሱዳን ዝካየድ ዘሎ ኲናት ይሳተፉ ከም ዘለዉ እዩ ተገሊጹ። ኣብቲ ኣብ ሱዳን ዝካየድ ዘሎ ግጭት ዝሳተፉ ዘለዉ ሓይሊ RSF ናይ ወጻኢ ዕሱባት ወታደራት የምጽእ ከም ዘሎን ከም ዝተታሕዙን ድማ ሰበ ስልጣናት ኣፍሊጦም። ዋና ዓቃቢ ሕጊ ሱዳን ኣብ ጎኒ እቶም ንሰራዊት ሱዳን ዝዋግኡ ዘለዉ ሓይሊ RSF ክዋግኡ ዝጸንሑ ልዕሊ 120 ወጻእተኛታት ዕሱባት ሰራዊት ክሲ ኣቕሪቡ። ንሰራዊት ሱዳን ዝመርሕ ዋና ዓቃቢ ሕጊ ሱዳን ኢንታሳር መሓመድ ዓብዱል ሙትሳል እቶም ብገበን ተኸሲሶም ዘለዉ ወጻእተኛታት ዕጡቓት ዝተፈላለዩ ዜግነት ዘለዎም ምዃኖም ገሊጾም። እቶም ኣኽበርቲ ሕጊ እቶም ዕሱባት ኣብቲ ንኣስታት 3 ዓመታት ዝቐጸለ ኲናት ሕድሕድ ሱዳን ብጀነራል ሓምዳን ዳጋሎ ዝምርሑ ሓይልታት RSF ኣባላት ብምዃን ከም ዝተኸሰሱ ኣገንዚቡ። ሰበ ስልጣን ሱዳን ሓይልታት RSF ምስ ሰራዊት ሱዳን ኣብ ዝገብርዎ ዘለዉ ኲናት መሳርዑ ንምሕያል ካብ ዝተፈላለዩ ሃገራት ኪራይ ሰራዊት ይምልምል ከም ዘሎ እዮም ከሲሶም ዘለዉ። ሓይልታት RSF ካብ ጎረባብቲ ሃገራት ማለት እውን ካብ ከምኒ ኢትዮጵያ፣ ደቡብ ሱዳን፣ ጫድን ደቡብ ኣሜሪካን ከምኡ እውን ካብ ኮሎምቢያ ብኽራይ ከም ዝመልመሎም ሰበ ስልጣን መንግስቲ ጀነራል ዓብደልፋታሕ ኣልቡርሃን ገሊጾም ኣለዉ። ዝኸበርኩም ተኸታተልቲ ዜናታትና፣ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም።